سلام أملاح نعهاتكم يخون كلكم تختاتلتنا كم يكنيهم كاب our blessed channel لو ما عندهبتم بيني برخت متيلهو كم يكنيهم دحنديهم زيت فلطنا نحنا برختي يدبها actually ኣብ ስዊዘርላንድ ዝነብር ባዕልቲ ሓዳሪ ከም ተወልዲ ግዜ ድብሎ ኣምላክ ኣብ ውልድ ባሪኹና ኣሎ ሞያይ ድማ ነርስ ሚድዋይፍ እዩ ነርስን ምሕረሲትን ማለት እዩ ምዝ ሞያ የቁርብ ንህዝበይ ክሕግዝ ዝመፅእ ሎማዓንቲ ሓንቲ ተደጋጋሚ ትሕተት ነይራሲ ስቲል ብውሽጢ ሓቲተናንስ እሳ ክሰርሓ ሓፀር ግዜ መፅእ ኣለኹ ምስ ግዜ እንዳደንጎና ገሌና ንመፅእ ምስ ፋሚሊ ምስቲ ሂወት ግን ዋላ ኣብ ወርሒ ሓንቲ ቪድዮ ተኸይና ተዋፃእና እያ بزحت لها عند قرارة كنتريا بزخونة نايلون ما أنت خمت بترست تريو هيستركتومي يدبحل هيستركتومي ترجمو أب جوجل كامس رأخو مقرأت مهاتني لو أنا قل موصع مهاتن إليو أنا بزح جزء أبزخ متسخلهو بوستيف نجار كزارة بدست بلني موتيفيت تكبر أجوخن كبر جن أب هيوت كأخجات مثل زخل إذا كم زي نجارات كأس كتزارة بلو تصبقي كقاطم سلازخل مالتي هيستروكتومي ازي موصع مهاتن ناي غوالن ستيتي مهاتنا ببزح مخنيات مكزارب لي كوص كلو مالتي سيرجيكالي دوص ابغليو انستيزيا جنرال انستيزيا يغبرو نورمالي خا بدكتور يزغبر نرس ግን አስቲስ ትገብር ማለት እዩ ከምተ ሞያና ገሊዮ ከከም ኮንዲሽን ናይታሰብ جنرال أنستيزيا أختوصل تخلاوي كالاباراسكوبي دبهالالو ببزح نجر دكتور سلازجبر أو مسبت أحكن تمقبار مسؤول من الزرارابي حفشوا أنا قم فلتت كبس لدمت أهو موزع مهاتن كندا عينة تالو تيلنا سلسة عينة تالو totally partially and radical بلو ساينس total تا مهاتن من سيرفيكس كتوصو خلها ويكا سيرفيكس بينا كتوصو خلهان يفعلالي حجزي مس دكتور كاتزرالكا تفلطيت ناتكا دلو كونديشن مالتي انا جن انتي مالتي وات هابن اندحراوصي خا انتي يخون غوالن ستيتن تدا مهاصنا وصياتو نو مور بريغنانسي كقنساي تخيلنيا دما بريدا يمصاني which is تناي غوال ነገር ሲ ቋረጻሎ በሳይንስ የድብል ደለኹ ቅድሚ ሕጂ ኣብ በዓል ሞኖፖዝ ድሰራሕክዎ ኣብ ናይ ፋይብሮይድ ሰራሕክዎ ኣብ መከላኸሊ ጥንሱን ኣምጽዮ ነይረ ብዙሓት ሓቲት ከናነ ነይርክን ፍላይ ሓንቲስ ክልተ ወሊደሞ ኣነ ሰብኣይን ተረዳዲና እኹሊልና ኣለናሞ ሂስትረክቶም ተገበርኩ ስታይ መስለኪ ኢላ ሓቲታህና ኣነ ግን ታይለ ብዘይ ወልሓደ ግሩንድ ማለት ምኽንያትሲ ማህፀን ክተውፅስ ኣነስ ኣድቫይዝ አይገብርኒ ሃብኮምስ መከላኸሊ ክትወስድ ሕሸክ ክትጣዓስ ትኽእሊ ወይ ገለ ምሻሎ ወደ ብዙ ሓደ ምኽንያት ካክተውፅስ ጽቡቅ ኣይኮነ ኣስፋራዝ ኣነ ሎሚ ዘሎ ግን ኣይኮነ ማህፀን ይከውፅልካም ጥንስ ክሰድድ ኢልካም ገፀይ ክልውጥ ከንፈረይ ከግጅፍ whatever እዚ ንሪኦ ትራንስጀንደር ክኸውን ደልየ ገለ ተይልካ ኩሉ ፖሲብል ይደሎ ኣብ ሕክምና ምኽንያቱ ዓለም በትእኩይ ተታሒዛላ ይድብል ቃል እግዚአብሔር سو سبناتي خجبر زلو أنا جن كم حفتخن كسعنا أزدرخ كابز مغنيات تديره يبوكا ما هتسن كهتوت أدفايز أيجبرني أي ما خرند ما مالتي سلام تايجن كجات منا يخل ويكا ما عسى جات مكيلنا هيستروكتومي at any age normally كابر بأخسع حمسة كجات مكا يخل مسعد مخزار بلي تديكونا جن ولا أب إسراتات أب سلاتات كجات مكاي خليو إذا بفلاي بعل خادلي خادي كونسي بحكمنا هجات مكادم نقابلنا نبل أدرس يزيران سيكشن كتجبر أتي عمت واحدي نقلعة دم بزح كفساخل ويكا فايبرويد مسؤول يجيبو تسنه ويجله نهيو تاريسك خون كله دحر تقلعة ترجع بيلوم نتمهاتن يوتوا قحفوا مالتي ولا حنت تعلن نيرس بلاسنتا بريفيا دبهالالو انا كو سريح لهون ويابت فيديو تاعتي بزح سلازارب او ترهبو تخونا تي بلاسنتا مدحنتي ابت سيرفيكس ابت تحتي ناي مهصن اكلنا او يتكلمو قول عموصيسن حجي امارات يلن باوبريشن يختولد دلو ابزي غزيزي ابغالي ግን مستلاغب مستمحصن موصا سلاد ابي صراريكو يوصو ولا حدا وليدا خلا هيستروكتومي ازي مقراص ማህፀን ከጋጥማ خديو ولا خلته وليدا 10 كلا 30 نورمالي ግን ድበዝሕ ግዜ ለዕለ 40 እዩ
ደጋጥመካ ድበዝሕ ግዜ ኣብ ኦፕሬሽን ምስኣተኻ ኣብ ሲ ሴክሽን መጥባሕቲ ንሕርሲ ደም ብዙሕ ምዝፈሰካ ደይ ተደለየ ነገራት ከም ዝበል ኮምፕራሴታ ፕሪቪያ ኣታችድ ከምዚ ማራ ምስተተሓሓዘ ወይ ድማ ናይ በዓል ካንሰር ምልክት ክሪኡኻ ከሎ ወይ ፋይብሮይድ ማለት ሰሪሐሉ ኣለኹ መንገኛ ቪድዮ ሰሪሕ ኣለኹ ፋይብሮይድ ሞኖፖዝ ብሊዲንግ ገለ ድብል ኣትዩ ክንረኣዩ ይኹን ከምኡታት ከጋጥም ከሎ ኣብኡ ከሎ ብደይ ኮንሰንት ማለት እዩ ፍቓዳ ከይሓተቱ ስለ ዘጋጠመ የውፅዎ እዮም እዚ ሎም ንዛረበሉ ዘለና ሄስትረክቶሚ ግን ሙፃእ ማህፀን ባዕልኻ ፈቲኻ ክብለክንሲ ተዳሊኻ ቆፀራ ጌርካ ትገብሮ ብምንታይ ምክንያት ገለ ብፋይብሮይድ ክኸውን ይኽእል መንገኛ ገሊኡ ናይ ካንሰር ገሊኡ ኣብዚ እውን ቁርብ እንታይ ሽሙ ገይረ ነይረ ከም በዓል ኣብዚ ዩትሬን ፋይብሮይድ ለለኹ ኤንዶሜትሪዮሲስ ናይ ካንሰር ካልእ ምክንያት ኬድካ ሓኪምካ የድልየካ እዩ ምስ በለካ ትገብሮ ማለት እዚ ኣማራፂ ይብልካን ላይፍ ትሪተኒንግ ናይ ሂወትካ ወሳኒ ስለ ዝኾነ ክትገብሮ ኢኻ ማለት እዩ ክንደይ ዓይነት ከሎ ተኢልና 3 ዓይነት ቶታል ሄስትረክቶሚ ይበሃል ፓርሻል ይበሃል ራዲካል ይበሃል ሕጂ ቶታሊ ንበዓል ሰርቪክስን እታ ዩትረስን እታ ማህፀንን ኣኻኺቦም ከውፅኡ ከሎ ማለት እዩ ፓርሻል ተኮይና ግን ጥራይታ ዩትረስ እታ ማህፀን ንዓኣ ክተውፅእ ከለኻ ማለት እዩ እዚ ግን ዶክተር ስለ ዝገብሮ ናት ኩነታት ከመይ ኣሎ ምስ ዶክተር ከተዘራሪብኪ ትገብርዮ ማለት እዩ እዚኣ ተዓይነ ምስ ገበርናዮ ከንታይ ከጋጥመና ይኽእል እንድሕሪና ላይክ ኦፕሬሽን ሲ ሴክሽን ከምዚ ንመጥባሕቲ ንገብሮ ቆልዑት ክንሓርስ ከለና ማዕሪ እዩ ጀነራል ኣንስቴዛ ወሲደን ካብዚ ብከብደን ተጠቢሐን ድወፅእ ኣሎ ገሊኡ ከዓ ሮቦታል ሰርጀሪ ድበሃል ኣሎ ብሮቦት ገይሮም ኣብ ኮምፒውተር ገይሮም እንዳረኣዩ መሳርሒታት እትዮም ላፓራስኮፒ ድበሃል ኣሎ ብዙሕ መንገዲ ኣለዎ ሕጂ ድሕሪ ዝሳ ፔይን ከልዋ ክእል ደም ምፍሳስ ከጋጥማ ክእል ናይቲ ኦፕሬሽን ማለት እየ ቃንዛ ክገብረላ ይኽእል እዩ ድሕሪሃ ኮንስቲፔሽን ናይቲ ድርቀት ገለ ከጋጥማ ይኽእል እዩ ከም ሳይድ ኢፌክት ከም ናይ ጎኒ ናይቲ ሰርጀሪ ናይቲ መጥባሕቲ ሲ ድርቀት ክገብረላ ይኽእል እዩ ሸንቲ ምቁፅፃር ክትስእን ትኽእል እያ ዲስኮምፈርት ክስማዓ ክእል እዩ ናብ ዲፕ ዝኾነ ዲፕሬሽን ክትከይድ ስትረስ ክትገብር ትኽእል እያ ምክንያቱ ነቲ ማህፀን ሙፃእ ሲ ኣብቲ ናይ ሆርሞናታ ድሮፕ ክገብር ስለ ድኽእል ማለት እዩ እሱ ተኮይኑ ከዓ ካብታ ኖርማል ማህፀን ዘለዋ ጓል ኣንስተይቲ እዚኣ ሄስትረክቶሚ ትገብር ጓል ቀጢፋ እያ ሞኖፖዝ ተኣቱ ናብ ሞኖፖዝ ማለት እቲ ስምዒታት ናይ ሞኖፖዝ እንታይ ሞኖፖዝ ሰሪሕ ኣለኹ ኣቲ ክንረኣዮ እቲ ምልክታቱ ኩሉ ቀጢፉ ይስማዓ ማለት እዩ ሕጂ እንታይ ኣድቫይስ ዝብልና ብረክቲ ሓፍተይ እንታይ ኢልክናኒ ክኸውን ካብ ሓሚምካ ሕክምና ተኸናኺንካ ጥዕና ኣነሳ እንዴዳ ኣምነላ ወላ ነዛ ቪድዮ ክሰርሓ እንዳተዳለኹሲ ኣብ ሓሳበይ ተመፀኒ ነይሩስ ጥዑይ ሄልዚ ድኾነ ላይፍ ስታይል ከልወና ጥዑይ ንኽንከውን ሲ ታክንገብራልና እሱ እኳ ምዝራብ ይሕሸኒ እብል ነይረ ሕጂ ከይኮነ ከሎ እስኻ ጥዕናኻ ክትከናኸን ከም ዘለካ ድሕሪ እዚኣ ዳይሬክት ቪድዮ ክሰርሐ ሳውንድ ድሕሪ እዚኣ ዳውንሎድ ክገብራ እየን ታክንገብር ከም ዘለና እንተጋጢሙካ ግን ኣማራፂ የለን ሄስትረክቶሚ ጌርካ ማህፀንካ ኣውፂኻ ማለት ኣይትወልድን እንዲኻ ግን ከም ኣማኒት ናይ ክርስትናኻ ኣነ ክምስክራ ሰሚዐ ኣለኹ ማህፀን ወፂኡ ከሎ ድወለዳ ኣለዋ ንኣምላኽ ድጨንቆ የለን ኣማራፂ ዘይብልካ ተኮይኑ ኣማራፂ የለን ሂወትካ ስለ ድፍትነካ እንተዳ ኣማራፂ ኣሎ ግን ንከምዚ ሌጀሪ ከምዚ በቃ ይኣኽለኒ ከውፅአ ድሕሪ ሕጂ ኖሞር ጥንሲ ኖሞር ደም ምፍሳስ ወርሓዊ ካብ ስትረስ ነፃ ክኸውን የገሊልካ ግን ክትገብሮ የብልካን ነው ዝድርኽ ነገር ተለካ ግን ካብ ብዙሕ ደም ምፍሳስ ካብ ብዙሕ ቃንዛ ናይ ካንሰር ናይ ፋይብሮይድ ካብ ብዙሕ ሽግራት ግን መላቐቂ ኣማራፂ የብልካን ክትወስዶ ኢኻ ስለዚ ደቂ ኣንስትዮ ኣሕዋተይ ኤቭሪ ታይም ግዜና ብግቡእ ክንጥቀመሉ ኣብቲ ክንወልደሉ ዝግባእ ግዜ ክንወልድ ኣለና ምክንያቱ ከይወለድካ ዋላስ ብዝኾነ እዚ ፋይብሮይድ ኮይኑ ሕጂ ማህፀን ተውፂኻስ ቀሊል ኣይኮነን ማለት እዩ ስለዚ እቲ ግቡእ ግዜና ንጠቐመሉ እዚኣ ደላትኒ ኣድቫይስ ብዙሕ ሓፍታ ናይ ሕማም ብዙሕ ኣይፈትኒ
دحر زي أجن هيلزي لايف ستايل تبل تعينو مخان سنتاي نقبر تبل حانتي فيديو كسرحي مستقعتي في فيديو يراخبنا مالتيو أتم حوايوكا actually كم نايسي سيكشنيو كاب شدش تسامون كسع شمون تسامون أبغليون ورحخون هذي سمنا كاب سبسلة فلال خمتي إيمين سيستم كهم تتعنها جلس لدخونه so بزعبا هيستروكتومي هزي أدلاتني actually أبتعنا مزرابي دفتو مور أجخن برتع تنسي حرسي كنت أنسلو تخيل جيزي أنت خد قبر لك بعدميخي بوستيف دخونا نقراتي أنا مور دفتو مخناتي موتيفيت قبر كازي جنك ما تسأل دخل تزراري ونالو لنا كسعبة حانت فيديو نراهب تبارخو سسنايو thank you God bless you all دما كمزي experience زلكن please ابت كومنت تصحافة وي بزعب وقت حتى تدليا وي زقات أمكن نعخن نحواتكن كتمخروا تدليا ابت كومنت تصحافة لنا لايك شير ايترسع thank you God bless you bye bye